ሰላም ተኸታተልቲ ከመይ ቅኒ ክለሙ ዓንዲ ካብ ሓድሽ መደብ መፅየክና ኣለኹ ንዓውደ ዓመት ትኸውን ደርሆ ከመይ ጌርና ኣብ ገዛና ብቕልል ዝበለ ነዳሉ ማለት እዩ። እዛ ደርሆ ከምዛ ትሪኣ ኣነ ገዚአያ ፀኒሐ ኣውፅያ ዳርጋ 12 ሰዓት ዝኸውን ኣብ ኖርማል ኣፅኒሐያ ማለት እዩ። ምክንያቱ ኣብ ፍሬዘር ስለ ዝፀንሓ ብጣዕሚ እየን ደሪቐን ዝፀንሓ በረድ ስለ ዘለወን ምፅኢልካ ክሰርሕን ስለ ዘይትኽእል ንዓውደ ዓመት ብፍላይ ከምዚ ነገር ዘዳልዋ ዘለኹ ኣዳሊኽና እንድሕር ፀኒሕክን ብጣዕሚ ክትሕግዘክን ትኽእል እያ ተስፋ ግብር። ምክንያቱ ምስ ካልእ በቲ ሓደ ፀብሒ በቲ ሓደ ካልእ ፀብሒ በቲ ሓደ ካልእ ፀብሒ ክትብልሲ ግዜ ካሊእ ኣብየካይ በቲ እንጀራ ክትገብር በቲ ምስ ቆልዑ ገለመታት ብሓፂሩ ይርዳእክን እዩ። ኣነ ግን ኣነ ሓጋዚት ኮይና ዝረኸብኩ ቅድሚ ሕጂ ተጠቂመላ ነረስ ሸር ዘይገብረን እስከ ትሕግዘን ትኸውን ኢለ ማለት እዩ። እዚኣ ኣቐሪበያ ማለት እዩ። እዚኣ ደርሆ ንክትሪኣ ብጣዕሚ ክተርር መዓት እያ ወላ ብስእሊ ማለት እዩ ብካሜራ ከም ዝትሪኣ ዘለኽን ብጣዕሚ ትቆርበታ ምፍላይ ኣብየ ነብሲ ማለት እዩ። ቆልዑ ኣደቃቂሰ ኣነ ነዚ ቪድዮ ከምዚ ገይረ ሰሪሐ እዩ። ምክንያቱ ምስ ቆልዓ ስጋ ናይ ደርሆ ጨኑ መዓት ይኮን ዝትፈልጥኦ ኣደቃቅሳ ኣቢልካ ግን ኖርማል ናፅነት ዘለዎ ጌርካ ተረጋጊእካ ክትሰርሕ ትኽእል ኢኻ። እንድሕር ምስ ቆልዑ ኮይኑ ግን ብጣዕሚ ትሽግር ኣብ መንጎ ትገፎ ትሕፀብ ትሕዛ እንዳበልካ ብጣዕሚ ክትሽግር ብዝኾነ ትፈልጦ ይኽን ተነዲ ቆልዑ ብፍላይ እተን ሓደሽቲ ሓትና ከዓኒ እዛ ደርሆ ኣሰራርሓ ዘይትኽእላ ከምዚ ከማና ዝነበርክን ኣነ ኣይክእላን እየ ነረ ግን ምስ ግዜ ግን እንዳኸኣልካ ኢኻ ትኸይድ ካብ ስድራኻ ከዓኒ ኣዴኻ የሕዋትካ ምዕባይካ ስለ ዘርእያኻ ኢና ክኢልናዮ። ንስኻትክን ከዓ ከምዚ ዓይነት ቪድዮ ክትሪኣ ከለኽን እንድሕር ሪኢኽንኦ ክትበልዖ ትኽእላ ኢኽን እተን ሓደሽቲ ማለት እዩ። እተን ትኽእልኦ ከዓ ፅቡቕ ነተን ኣሕዋትክን ኣብ ጥቓኽን ዘለዋ ንኣሽቱ ከዓኒ ኣርኤን ማለት እዩ። እዚኣ ከዓ ሸር ግበራለን ከምዚኣ ገረን ክሰርሓ ማለት እዩ። ብጣዕሚ እያ ቀላል ብዙሕ ከምዚ ክስታይ የብላን ንሓንቲ ግዜ እንድሕር ጥዑይ ጌርካ ሪኢኻዮ ትኽእሉ ኢኻ ዘይከኣል ነገር ከዓ የለን። መጀመርታ ሓቂ ዘረባ ትከብደካ ኮይኑ ትስምዓካ ከመይ ጌርካ ክትፈልያ እዛ ደርሆ እዚኣስ ንእሽተይ እያ ግን ከመይ ጌርካ ኢኻ ክትፈላለየልካ ሓስብ ኢኻ ከም ሰብ መጠን ግን እዋይ ነናት እዩ ዘለዎ እቲኣ ካብቲኣ ትመናጥሳ መቸም ተመናጢሳ ኣላ። ኣነ እኳ ቅድሚ ሕጂ ኣብ ዓዲ ከለኹ ዋላ ይኽእላ ነረ ዋላ ኣብ ኤርትራ ከለኹ ማለት እዩ። ኣብዚ ንዓኸን ከርእየክን እንከላይካ እታ ደርሆ ከዓኒ ብጣዕሚ እያ ፅብቕቲ። እዛ ደርሆ እዚኣ ትደልያ ከዓኒ ኣበይ ትረኽባ? ኣብ ኮፍላንድ ኣላትክን ኣብ ሃገረ ጀርመን ተቐመጣ ኣብ ኮፍላንድ እያ ትርከብ። ኣብ ካልእ ማርኬት እውን ኣላንደው ግን ብዝያዳ ኣነ ናይ ኮፍላንድ ናይ ሬቨን ብጣዕሚ ፅቡቃት ደርሆ ናይ ዓድና ኮይነን ተሰማዓኒ ኣይ ምስ ሰራሕካየንስ ኣብቲ ፀብሒ ብጣዕሚ ኣይርፍረፍን እዩ ኣይኳራረሽን እዩ ክትተርር መዓት እያ ልክዕ ከምዘን ደርሆ ናይ ዓድና እያ ማለት እዩ። ብጣዕሚ ትሽገርንካ ወላ ክተውዕዮ ከለካ እንከላይ ከዓኒ ልማዓንቲ በሊዕካሉ ንፅባሕ ክተውዕዮ ተደልሃስ እዘን ካብ ካልእ ማርኬት ካብ በዓል ዓዲ ገለ ንገዘን ውይ በስመ ኣብ ብጣዕሚ እየን ዘሸግራኻ ካልኣይ ግዜ ክተውዕዮን ኣይትኽእልኒ ከተሪፍካ ፀብሒ ማለት እዩ። እዚአን ግን ብጣዕሚ ፅቡቃት ኣነ ንምንታይ ክልተ ደርሆ ተጠቂመ ኣለኹ መሲልክን ኣብ ገዛ ከምዚ ገይረ ኣዳልየ ፀንሕ ምሽቱ ኣብ ዝኾነ ሰዓት ንዝኾነ ናይ ቆልዑ ገለ ክሰርሕ ከለኹ ካብኡ ይጥቀም ማለት እዩ። ክልተ ደርሆ እየ ኣነ ተጠቂመ ዘለኹ ምንታን ከምዛ ዝበልኩን ከዓ እታ ስራሕካ ትቃለለለይ ከዓ ሂዘዮ ከለኹ ኢለ ከምዚኣ ገረ ክልተ ብሓንሳእ ይጥቀም ኣለኹ ክልተ ደርሆ ይጥቀም ኣለኹ ክሰርሖ ከለኹ ሽዑ ነኪ ክሰርሕ እየ ማለት እዩ። ኩሉ ይኮንኩን ክሰርሖ ኩሉ ዛ ክሰርሕ ክንካ ድስምዳ ምክንያቱ ካልእ ዓይነት ፀብሒ ስለተወሳኺ ስለትሰርሕ ከምዚ ገይረ ኣነ የዳሉ ኣብ ገዛ እዩ ዘዳልዎ ማለት እዩ። ንዓኹም ከዓ ሓጋዝ ክኸውን ተስፋ ይገብር። እዚ ቪድዮ ሂቡከ ንህሉ ክኸውን እዩ ግን ድሕሪ ነዊሑ ከዓ እርግፀኛ እየ ከምዘይትሪኦ እቲ ቪድዮ ኣቕርብ ኣቢለ ስለ ዝመልኦ ዘለኹ ግን ይርዳእክን ክኸውን እዩ። ቀስ ጌርክን ግን ክትሪኦ ፈተና ዋላ ደው እንዳበልክን ማለት እዩ። ካበይ ናበይ ይመትሮ ኣለኹ ክትሪኦ እንትሕተዲኽን ደው እንዳበልክን ክሰርሓ ትኽእላ ኢኽነ። ካልእ ዓይነት ኣነ ናይ ዩቱብ ክርኢ ከለኹ ክሰርሕ ከለኹ ዳርጋ 7 ግዜ 8 ግዜ ዝሪኦ እንተበልኩ ንምግናን ካይመስለክን ምክንያቱ ብሓንቲ ግዜ ንዝኾነ ነገር ምልኽ ኣይተብሎን ኢኻ
እንዳደገ እንኳን እንዳደግን ከም ስራእኻዮ ግን እቲ ስራሕ ዘሎ ኩሉ ተፅንዖ ማለት እዩ ርእስኻ ሽዑ ከምታ ዝገበረ ኣገርካ ትሰርሕ ትኽእል ኢኻ ማለት እዩ እዛ ደርሆ ከምዛ ተረኣያ እኳ ወዲአ ድሮ ኣነ ማለት እዩ ከምዚኣ ገረ ብምልእን ምትርትር ኣቢለያ እቲ ዝፀረ ኣፀራሪ እንዳበልኩ ጎኑ ጎኑ ኣለዎ ብዙሕ ማእኸል ማእኸል ኣለዎ ዝፀራሪ ዝተሓፃፀብ ብኢድካ ዝዋፃፃ ኣሎ ማለት እዩ እዚአን ግን 12 ገርየን ምስ ክሳብ 12 ኮይነናለይ ማለት እዩ ኣነ እዚኣ ከምዚኣ ገርየ ደርሆ ከምዚኣ ገርየ ስራሕ ንስኻትኩም ከ ከመይ ጌርክን ክንሰርሓ ነታ ደርሆ ከመይ ጌርክን ትመትረኣ ማለት እዩ ኣነ ከምዚኣ ገርየ ዝጥብሕብሕ ትብላ ትጥብሕብሕ ኢለ ወዲአ እያ ከምዚኣ ገረ ማለት እዩ ምሸት ኮይኑ ካሜራ ብጣዕሚ ከም ዝውሪቅሪቅ ይብል ኣሎ መስለኒ ብብርሃን ይጥዕም ነይሩ ግን ከም ዝበልኩኹን ናፃ ኮንካ ከምዚ ናይ ክሰርሕ እንድሕር ደሊኻ ክትመልእ እንድሕር ደሊኻ ድምፂ ዘይብሉ ናይ ቆልዑ ምንታን ክሕግዘካ ምሸት ኢኻ ትጥቀም ማለት እዩ ብኸምኡ ኣነ ድምፂ ትሕት ኢል እንከላይ ብድሕሪኡ ወዲአ ማለት እዩ ኣብዚ መንፈርፈር ብዙሕ ፀጉሪ ኣለዎ ኣነ ንእሽተይ ካራ ገይረ ነዚ ፀጉሪ ሶፍት እንዳገበርኩ የፅርዮ ኣለኹ ንስኻትኩም ከ ከምኡ ጌርክን ኣብቲ ናይ ጫፉ ከዓኒ ፅፍሪ ዝመስል ኣለዎ ኣነ እኳ እዚ ናይ መንፈርፈር ብጣዕሚ እንዲኻ ተፅላእኒ መዓት ከምዚ ከማይ ዶ ትኾና ብጣዕሚ እያ ተፅላእካ መዓት ነዚ ናይ መንፈርፈር ከምዚ ገይረ ብጣዕሚ በቃ ፅርይ ኣቢለየ ነቲ ፀጉሪ ኣብ ዓድና እንታይ ዝበሃል ጌርካ ሓሰር ጌርካ ወረቐት ጌርካ ቃልቃል ኣቢልካ ይሕርር ተብሎ ነቲ ፀጉሪ ኣብዚ ዓዲ ቆርበት ኣይንበልዖን ኢና ኣብ ዓድና ግን ቆርበት ክትሕማት ቆርበት ስራሕ ብሰብሒ አንድ ዕካር ቦታ ከዓ ትጉሕፉ ከይትኾኑ እምበር ቆርበት ጥዑሚ ስራሕ ይነረብሓል ኣብዚ ግን ኣብ መንፈርፈር ዘሎ ፀጉሪ ከማን ብጣዕሚ የፅላእካ መዓት ማለት እዩ ኣነ ከምዚ ገይረ ብጣዕሚ ኣፅለዮ ማለት እዩ ብጣዕሚ ግዜ ወሲድለይ ኣብቲ ንዕኡ ክሰዶ ከለኹ ፀጉሪ ነተን ፅፍርካ ከም ዝበልኩን ቀስ ገይረ ብንእሽተይ ካራ ገይረ ኣልየዩ ናይ ክልተ ደርሆ ስለ ዝኾነ 4 መንፈርፈር ዝረኣየኩን ዘሎ ክልተ ደርሆ ተጠቂመ ኢለ ክነረመ ኣብ መጀመርታ ኣጋይሽ እንድሕር ሃለናኹም ከዓ ክልተ ደርሆ ተጠቀማ ንእስ ኢለን እዚአን ማራ ዓበይቲ ኮና ዋላ ምስ ተሰርሐ ፀብሒ ጭብጥ ስለ ዝብል ክልተ እውን ክትጥቀማ ትኽእላ ኸነ እዚ ተወሳኺ እንድሕር ካልእ ፀብሒ ዘይሃልይክን ማለት እዩ ኣነ ግን ናይ በጊዕ ስጋ ብልሎ ፃዕዳ ፀብሒ ገለመለ ስለ ዝውስኸሉ ኣነ ሓንቲ እየ ክሰርሓ ብሓፂሩ ንብዙሓት ኣይኮናን ንዓና ንውሕደት ሰባት ስለ ዝኾነ ሓንቲ ደርሆ ተኣክልያ እንተደሊኻ ክትውስኸሉ ትኽእል ኢኻ ማለት እዩ ኣብዚ መንፈርፈር ዘሎ ስራሕ ክነግረክን ኣይክእልኒ ከምዚኣ ገረ ኣፅርየ ማለት እዩ ነዛ ደርሆ ከመይ ገይረ ሓፂበ ኣብ ፍሪጅ ከቐምጣ እየ ኣብዛ ጎማ ለሚንን ጨውን የዳልየ ዘለኹ ለሚንን ጨውን የዳልዩ ኣለኹ ማለት እዩ ሶሪ ለሚንን ጨውን የዳልዩ ኣለኹ ኣዳልየ ምስ ማይ ገይረሉ ማለት እዩ ማይ ግብር ኣቢለ ጨው ይገብረሉ ኣለኹ ነዚ ጨው ኣብ ኢደይ ዓቕመይ ማለት እዩ ተለሚንካ ጭድድ ኣቢለ ኣብ ደርሆ ዘዳለኽዎ ማለት እዩ ኣብ ፅሙቕ ኣቢለሉ ፅሙቕ ኣቢለ መጀመርታ ፅሙቕ ኣቢለሉ ለሚን እቲ ለሚን ኣውፅየዮ ማለት እዩ እቲ ለሚን ካልኣይ ግዜ ክጥቀመሉ ስለ ዝደለኹ ማለት እዩ ኣፅርየ ሓፂበ ካልኣይ ግዜ ተለሚን ጨው ካልኣይ ግዜ ቁርብ ውስኽ ኣቢለሉ ማለት እዩ ካልኣይ ግዜ ከምዚ ገይረ ንብሙሉኡ ናብኡ የእትዎ ኣለኹ በቲ ሓደ በቲ ቡንባ እንዳሓፀብኩ ናብቲ ለሚንን ጨውን ዘዳለኹ ካልኣይ ግዜ የፅርዮ ኣለኹ ማለት እዩ ደጋጊመ ትኡ ዘሎ ከምዚ ዝኾነ ነገር ኣለዎ ናይ ስብሒ ዓይነት ይመስል ገለመለ ብሓፂሩ ኣፅርየ የብሎ ኣለኹ ከምዚ ገይረ ብጣዕሚ ሕፅብ ኣቢለዮ ክሳብ ዝኣኽሎ ብክልቲኡ ኢደይ ገይረ በቃ ኣፅርየ ኣቢለዮ ክሳብ ዝኣኽሎ እቲ ለሚን ከዓ ፅሙቕ ኣቢለዮ ጥየ ገይረ ምስኡ ማለት እዩ ሕሩይ ምስ በልክዎ ድሓር ንዕኡ ዝኸውን ጎማ መገንጠል ምፅየ ከምዚኣ ገይረ ገንጥል ኣቢለያ ነታ ጎማ ይሕፅብ ኣቢለ ኢለ ኣቢለ ከምዚኣ ገይረ ማለት እዩ ከምዚኣ ገይረ ብክልቲኡ ኢደይ ሒዘ የዝፍፍ ኣለኹ ኣዝፍፍ ኣቢለ ክሳብ ዝኣኽሎ እቲ ለሚን እውን እኺሉ እዩ ዳርካ ፅሙቕ ኣቢለሉ ናብኡ
بدحرو لاستيك أدالي فمتاز وركون أو دعمتي زدال وازله أنا زادره عبزا لاستيك كم دي أجبر عبيله كل بحنسا أنت دليخن أكل تخت جبرو تخلاخن أنت دليخن كأهم زناتي بحنسا عب حدا لاستيك جبر عبيلكن كم دي أجر كن عبزا فريزر كن سراحتك على مالتي